الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣስተምህሮና كتاب التوحيد الذي هو حق الله على العبيد ዝብል ኣብኡ ኢና ንቕጽል ዘለና። ኣብቲ ዝሓለፈ ዝጀመርናዮ ብዛዕባ እዛ لا إله إلا الله محمد رسول الله ትብል ብልጫኣን ዕብየታን ማዕረ ክንደይ ምዃኑ ገሊጽና። ከምኡ እውን እዛ لا إله إلا الله ዝፈለጣ ሰብ ንበይኑ ክገብራ ከም ዘይብሉን እንታይ ደኣኒ ዳዕዋ ክገብር ከም ዘለዎ፣ ዳዕዋ ዝገብር ዝማኒ ብፍላይ ናብ ተውሒድ ተኾይኑ ኣጅሩ ዓቢ ምዃኑ النبي عليه الصلاة والسلام ንሰይድና ዓሊ ብኒ ኣቢ ጣልብ رضي الله عنه ኣብ ኸይበር ዳዕዋ ንኽገብር ቅድሚ እቲ ኲናት ኣዚዞሞ። መሊሶም النبي عليه الصلاة والسلام ካብቲ ዓብዪ ትምህርቲ ዝሃብዎ፣ لأن يهدي الله بك رجلا واحدا خير لك من حمر النعم ኢሎሞ። ዳዕዋ ጌርካ ሓደ ሰብ ኣብቲ ቅኑዕ መንገዲ ክኣቱ እንከሎ፣ ካብታ حمر النعم ትበሃል ኩሉ ሰብ ድትምነያ ዝነበረ ጽቡቕቲ ግመል ብዙሕ ዋጋ ዘለዋ፣ ንሳ ካብ ትረክብ ሓደ ሰብ ናብ ቅኑዕ መንገዲ ክተእትዎ ንሳ ትበልጸካ ኢሎሞ። ምኽንያቱ ሓደ ሰብ ናብ ቅኑዕ መንገዲ፣ ናብ ተውሒድ፣ ናብ ኢማን እንተ ደኣ መሪሕካዮ፣ ንሱ ኣብ ኼር፣ ኣብቲ ኢማን ኣብ ዝቐጸለሉ ኣጅሩ ይረክብ። ክንድቲ ኣጅሪ ንሱ ዝረኽቦ ድማኒ ንዓኻ እውን ኣጅሪ ትረክብ፣ ምኽንያቱ ናብ ኼር ስለ ዝዓደምካ። እሞ ዳዕዋ ምግባር ጥራሕ እኹል ዘይኮነ፣ እንታይ ደኣኒ እታ ማዕና ናታ እውን ናይ لا إله إلا الله እውን ክንፈልጣ ኣለና ንዝብል ኣብቲ ክታብ ካብተን መርትዖታት ዘምፀአን ንተፍሲር ንلا إله إلا الله ሓንቲ ኣብ سورة الإسراء ትርከብ መበል 57 ኣያ፣ أولئك الذين يدعون يبتغون إلى ربهم الوسيلة أيهم أقرب። ተክሚላ ናታ ናይቲ ኣያ ድማኒ ويرجون رحمته ويخافون عذابه إن عذاب ربك كان محذورا። እቶም ትልምንዎም ናብ ረቢ ከብጽሑና ኢልኩም ትጽውዕዎም ዘለኹምሲ፣ ንሳቶም ንገዛእ ርእሶም يبتغون إلى ربهم الوسيلة፣ ናብ ረቢ ደብጽሖም እዮም ድደልዩ ደለዉ። أعمال صالحة፣ ኸይር፣ ንሳቶም ንገዛእ ርእሶም ናብ ረቢ ብምንታይ ኢና ረቢ ዝረድየልና፣ ረቢ ዝፈትወና ኢሎም ንዓይ ዒባዳ ዝገብሩለይ ባሮተይ እዮም። ኣብ ሰማይ ዘሎ፣ ኣብ መሬት ዘሎ፣ ሳሊሒን ድዮም፣ ኣጅናን ድዮም፣ ኣውልያእ ድዮም፣ ኩላቶም يرجون رحمته፣ ራሕማ ናይ ረቢ ይደልዩ፣ ويخافون عذابه፣ ካብ ዓዛብ ናይ ረቢ ድማ ድፈርሑ እዮም። ኩላቶም ንረቢ ድልምኑ እዮም እሞ፣ ከምቲ ንሳቶም ዝልምንዎ ንዓይ ደኣ ለምኑ እምበር ንዓኣቶም ኣይትለምኑ። ንሳቶም መንጎኛ ኣይኮኑን እዮም፣ ንሳቶም ንገዛእ ርእሶም ኣብ ፍርሒ እዮም ደለዉ። إن عذاب ربك كان محذورا፣ እቲ ዓዛብ ናይ ረቢ፣ እቲ መቕጻዕቲ ናይ ረቢ ንሱ እዩ እቲ ዝፍራሕ ዝፈርሕዎ። መን እዮም ዝፈርሕዎ? እቶም ረቢ ዝሃቦም፣ እቶም መቓም ናይ ረቢ፣ ክብረት ናይ ረቢ፣ ዕብየት ናይ ረቢ ድፈልጡ ንሳቶም፣ إن عذاب ربك كان محذورا፣ ይፈርሕዎ እዮም ነቲ ዓዛብ ናይ ረቢ። እሞ እዚኦም ደኣ ሳሊሒን እንድዮም፣ ናብ ረቢ ከብጽሑና ኢልኩምሲ መንጎኛ ኣይትግበርዎም። ንሳቶም ንገዛእ ርእሶም ናብ ረቢ ደብጽሖም እዮም ድደልዩ ደለዉ ትብል ኣያ ርኢና። ከምኡ ድማ እታ ካልኣይቲ ኣያ፣ ሰይድና ኢብራሂም ዝበልዎ ንህዝቦም፣ وإذ قال إبراهيم لأبيه وقومه إنني براء مما تعبدون إلا الذي فطرني፣ ብጀካ ናብቲ ድፈጠረኒ ተዘይኮይኑ ንኻሊእ ዒባዳ ኣይገብርን እየ። فطرني፣ الفاطر معناه ድፈጥር ማለት፣ يعني ብዘይ ኣብነት ከይረኣየ ድፈጥር ማለት እዩ። ፈጣሪ ዝበሃል እንታይ እዩ? ቅድሚኡ ዝነበረ ንገለ ነገር ርእዩ ደይኮነስን እንታይ ደኣ ካብ ዘይነበረ ዘይህሉ ነገር ዝፈጥር الله عز وجل፣ إلا الذي فطرني፣ ንዑ ጥራሕ ዒባዳ ዝገብር ዝበልዎ ሰይድና ኢብራሂም ድማ ንዑ እውን ርኢና ነርና። بمعنى እታ لا إله إلا الله ትብል ክልተ ርኩን ከም ደለዋ ነፊ ትገብር። መጀመርያ ንኹሉ ኢኻ ትነጽግ። ዒባዳ ንኹሉ ወላ ናይ ኣንብያ፣ ወላ ናይ መላኢካ፣ ወላ ናይ ሳልሒን፣ ወላ ናይ ደሪሕ ይኹን፣ ወላ ዝኾነ ይኹን ቅንጣብ ትኣክል ዒባዳ ኣይትገብረሉን ኢኻ። ንኹሉ ላኢላሃ ትብል፣ ኢለላህ ድማ ንረቢ ተረጋግጸሉ ትብል። እዛ ኣያ እዚኣ ድማ ብዝሓለፈ ርኢናያ ማለት እዩ። ሎሚ ድማ ኣብ ሱረት ተውባ ዘላ ካብቲ ተፍሲር ናይ ላኢላሃ ኢለላህ ማዕና ትገልጸልና ድማ ኣብ ሱረት ተውባ ዘላ መበል 31 ኣያኣ። ንሳ ድማ እንታይ እያ ትብል? اتخذوا أحبارهم ورهبانهم أربابا من دون الله። تتمة الآية፣ እዛ ኣያ መቐጸልታ እንታይ እዩ? والمسيح ابن مريم وما أمروا إلا ليعبدوا إلها واحدا لا إله إلا هو سبحانه عما يشركون። اتخذوا أحبارهم ትብል ደላ፣ الأحبار ማለት جمع حبر ወይ حبر ይበሃል፣ وهو العالم። ነቶም ዑለማእ፣ ነቶም ናይ የሁድ ዑለማእ ስኒ ከም ረቢ ገይሮሞም ኢሉ ረቡና ዓዘ ወጀል። والرهبان ድማ جمع راهب وهو العابد፣ ዒባዳ ዝገብር፣ ኣብ ፈሊሱ ወይ ንበይኑ ኣብ በዓቲ ኣትዩ ዒባዳ ዝገብር ድማ ራሂብ ይበሃል ማለት እዩ። ነቶም الأحبار والرهبان ኣብ ናይ የሁድ፣ ኣብ ነሳራ ኣለዉ እዚኣቶም። فاليهود والنصارى اتخذوا أحبارهم ورهبانهم أربابا من دون الله። ንረቢ ገዲፎም ስኒ ንዓቶም የምልኽዎም። بأي شيء اتخذوهم أربابا من دون الله? ከመይ ኢሎም ደኣ ንረቢ ገዲፎም ንዓቶም ረቢ ገይሮሞም ንዝብል ተፍሲር ናቱ فسر النبي صلى الله عليه وسلم። ነዚኣ ባዕሎም ነቢ ዓለይሂ ሰላቱ ወሰላም ፈሲሮማ። ዓዲ እብኒ ሓቲም ኣጣኢ ዝተባሃለ جاء إلى النبي صلى الله عليه وسلم፣ ናብ ረሱል መጺኡ። ዓዲ እብኒ ሓቲም ኣጣኢ። وقرأ عليه رسول الله صلى الله عليه وسلم اتخذوا أحبارهم ورهبانهم أربابا من دون الله ትብል ቀሪኦምሉ። واستشكلها፣ ገሪምዎ ዓዲ እብኒ ሓቲም ኣጣኢ፣ لأنه كان نصرانيا፣ ንሱ ነስራኒ እዩ ነይሩ። ሩህባን ነይሮም፣ ነቶም ሩህባን ድማ ይፈልጥ እዩ። فقال يا رسول الله لسنا نعبدهم ኢልዎም፣ ንሕና ደኣ መዓስ ንዓብዶም ነይርና? ዒባዳ ማለት ሕጂ ከም ምንታይ፣ ከም ሰላት፣ ከም ስያም ዘይኮነ፣ እንታይ ደኣኒ፣ يا رسول الله لسنا نعبدهم፣ ንሕና ስኒ ኣይንዓብዶምን ኢና ነይርና ኢልዎም። فقال النبي صلى الله عليه وسلم أليسوا يحرمون ما أحل الله فتحرمونه? ነቲ ረቢ ሓላል ዝገበሮ፣ እዚ ሓራም እዩ፣ ከይትበልዕዎ፣ ከይትቐርብዎ እንድሕር ኢሎምኹም፣ ሓራም ትገብርዎ ዶ ነይርኩም? ኢሎሞም። ንሶም ሓራም ዝበልዎ ዲኹም ሓራም ትብሉ? قال بلى፣ እወ፣ ንሶም እዚኣ ክልክልቲኣ ተኢሎምና፣ በታ ዝበሉና ኢና ንኸይድ። قال أليسوا يحلون ما حرم الله? ነቲ ረቢ ሓራም ዝበሎ ከዓኒ ሓላል እዩ ተኢሎምኹም፣ እዚኣ ሓላል እያ፣ ብልዕዋ፣ ግበርዋ ተኢሎምኹም ከኒ፣ فتحلونه፣ ሓላል ዶ ትገብርዎ ነይርኩም? قال بلى፣ እወ ኢልዎም። قال فتلك عبادتهم፣ በል ንሱ እዩ እቲ ዒባዳ ናቶም ኢሎሞ። اتخذوا أحبارهم ورهبانهم أربابا من دون الله أنهم أطاعوهم في تحليل الحرام وتحليل الحلال። ምኽንያቱ ነቲ ሓራም ሓላል ምባል፣ ነቲ ሓላል ሓራም ምባል ኣብኡ ሕራይ ኢሎም ስለ ዝተማእዘዝዎም ማለት እዩ። فدل هذا على أن من أطاع مخلوقا፣ ንመኽሉቅ ንሓራም ዝበለካ ንመኽሉቅ ሓራም ትብሎ፣ እቲ መኽሉቅ ሓላል ኢሉካ ትገብሮ። እዚኣ ረቡዕ ከምዚ ከይትገብሩ ብለካ ሕራይ፣ ሓሙስ ከምዚ ግበሩ ብለካ እሂ ሕራይ፣ ሰንበት ከይትወፍሩ ብለካ ወይ ረቡዕ ከይትወፍሩ ብለካ፣ ነቲ ረቢ ሓላል ገይርዎ ዘሎ ሓራም ይገብርዎ ማለት እዮም። فقد اتخذه ربا يعبده من دون الله፣ እዚ ከም ረቢ ገይርዎ ማለት እዩ። وهذا ما يسميه العلماء بشرك الطاعة። ሕራይ ኢልካ ምምእዛዝ ነቲ ናይ ሓራምን ናይ ሓላልን ናይ ረቢ እንከሎ፣ እዚ ሽርኩ ጣዓ ይበሃል። ጣዓ ትገብረሉ፣ ሕራይ ኢልካ ትምእዘዞ፣ ሓላል ድብል፣ ሓራም ድብል ረቢ እዩ። ንመኽሉቅ ከምኡ እንዳበለ ሕራይ ተኢልካዮ፣ እዚ ሽርክ ወዲቕካ ኣለኻ ማለት እዩ። والشاهد፣ ካብዛ ኣያ እዚኣ እንታይ ንርዳእ ማለት እዩ? أنها دلت على أن معنى لا إله إلا الله ألا يطاع إلا الله። ላኢላሃ ኢለላህ ዝበለ ንመን እዩ ጣዓ ዝገብረሉ? ንመን እዩ ነቲ ሓላል ሓላል ድበሎ ድሰምዕ? ንረቢ ስብሓነሁ ወተዓላ። وأن من أطاع أحدا في تحليل ما حرم الله أو تحريم ما أحل الله فقد اتخذه ربا من دون الله። ንረቢ ገዲፉ ዒባዳ ገይሩሉ ማለት እዩ። لكن إذا كان يعتقد أن تحليل الحرام وتحريم الحلال أمرا جائزا فهذا شرك أكبر። እንታይ ኣለዎም እሞ ንሳቶም ዝበልዎ በቲ ናቶም ንሶም ክውስኑ ክእሉ እዮም ኢሉ ሓቂ ኣለዎም እንድሕር ኢሉ ሓታ ካብ ሚላ ከማን የውፅኣካ እዩ፣ ካብ ዲን እውን የውፅኣካ እዩ። ምክንያቱ ሓላል ዝብል ሓራም ዝብል ብጀካ ረቢ ስብሓን ወተዓላ ካሊእ የለን ማለት እዩ። ኢዘን ኹላሳ ብፅሙቕ ዝበለ ናይዚ ኣያ እዚኣ أن الآية الكريمة دلت على أن من تفسير التوحيد وشهادة أن لا إله إلا الله أن لا يطاع إلا الله في الحلال والحرام። ካብዚ እንታይ ንርዳእ ማለት እዩ? ሓላል ድብሎ ረቢ እዩ፣ ሓራም ድብል ድማ ረቢ እዩ ማለት እዩ። وأن من أطاع مخلوقا في التحليل والتحريم فقد اتخذه ربا። ኣብቲ ሓላል ሓራም ንዘይ ረቢ እንተ ደኣ ተኣዚዝካ ከም ረቢ ጌርካ ወሲድካዮ ኣለኻ፣ من دون الله ይበሃል ማለት እዩ። ويشهد لهذه آيات أخرى፣ ካሊእ ኣያት እውን ኣሎ፣ كما ذكر الله في سورة الأنعام። ኣብ ሱረት ኣልኣንዓም ኣላህ ዓዘ ወጀል ነቶም ሙሽሪኪን ዘኪርዎም፣ يستبيحون الميتة مع أن الله حرمها ونهى عباده عنها። ረብል ዓለሚን ድሞተት ከይትበልዑ ኢሉ ከልኪሉ ከሎ፣ وأخبر أن المشركين سيجادلون المؤمنين፣ እቶም ሙሽሪኪን ድማ ነቶም ሙእሚኒን ሙጃደላ ይገብሩሎም፣ ይካትዕዎም። وإن أطعتموهم إنكم لمشركون ኢሉ ረቡና ዓዘ ወጀል። ከይትምእዘዝዎም። እንታይ ዝብል ሽብሃ ኣምፂኦም? ንስኹም ሲ ትሓርድዋ እንዲኦም፣ ሓሪድኩም ሲ እንታይ ድያ ትኸውን ደላ? ትመውት እንዲ። ኻላስ ንስኻትኩም ድሞተ፣ ንሕና ድማ ነታ ባዕላ ድሞተት ድማ ንበልዓ ኢና ኢሎም። እቲ ረቢ ሓራም ዝገበሮ ባዕላ ድሞተት ክንበልዕ ኢና ምባሎም፣ እዚ ረቢ ስብሓን ወተዓላ وإن أطعتموهم إنكم لمشركون ኢሉ። إن أطعتم المشركين في استباحة الميتة إنكم لمشركون። ድሕር ንዕኦም ሰሚዕኩም ብኦም ከይድኩም ንስኻትኩም እውን ካብኣቶም ኮንኩም ኣለኹም ኢሉ ማለት እዩ። ويقول الله تعالى أم لهم شركاء شرعوا لهم من الدين ما لم يأذن به الله። ኣለዎም ድዮም ኮይኖም ሸሪክ እቲ ረቢ ዘየፍቀዶ ንሳቶም ዘፍቅዱሎም ኢሉ። شرعوا لهم من الدين ኢሉ፣ يعني الحلال والحرام والعبادة ما لم يأذن به الله فالتشريع حق لله። ተሽሪዕ ሓላል ድብል ሓራም ዝብል ዝኽልክል ዝእዝዝ እዚ ሓቂ ናይ ረቢ እዩ። ፍጡር ሓቂ መሰል የብሉን ማለት እዩ። لا يجوز أن يطاع فيه أحد من المخلوقين غير الرسل። ንረሱል እቲ ካብ ረቢ ደምፅዎ ንዓቶም ጥራሕ ኢኻ እምበር ትምእዘዝ ንኻሊእ መክሉቅ ኣብዚ ክትእዘዝ የብልካን ማለት እዩ። ስለዚ ኣብ ተሽሪዕ እውን ኣብቲ ሓላል ሓራም ዝብል እዚ ሓቂ ናይ ረቢ እዩ። እምበኣር ሓደ ካብቲ ተፍሲር ናይዛ ላኢላሃ ኢለላህ እንታይ እዩ እንተ ደኣ ተባሂሉ፣ ኣብቲ ሓላልን ሓራምን እውን ንመክሉቅ ክትእዘዝ የብልካን። ገለገለ ኣለዉ ረቡዕ ረቡዕ ከምዚ ከይትገብሩ ከይትወፍሩ ድብሉ ኣለዉ። መን ኢሉካ? ሃል ረቢ ድዩ ብቁርኣን ኢሉስ? ረሱል ዓለይሂ ሰላቱ ወሰላም ድዮም ኣብ ሓዲስ ኢሎሞ? እንተ ደኣ በቲ እሶም ዝበልዎ ትኸይድ ኮንካ እዚ ጣዓ ሽርኩ ጣዓ ትወድቕ ኣለኻ ማለት እዩ። እዘን ካብቲ ተፍሲራ ላኢላሃ ኢለላህ ዝበለ ሰብ ኣብ ሓላል ኣብ ሓራም እውን ረብል ዓለሚን ድሓለሎን ድሓረሞ እንተዘይኮይኑ ንመክሉቅ ክእዘዝ የብሉን ማለት እዩ። ተማም። ብድሕሪኡ ካሊእ ኣያ ድማኒ ብዛዕባ ናይ ተፍሲር ናይ ላኢላሃ ኢለላህ ትፍስር እውን ረቡና ዓዘ ወጀል ዝበሎ ንዕኡ መርትዖ ኣቕሪብዎ፣ ومن الناس من يتخذ من دون الله أندادا يحبونهم كحب الله ኢሉ። እታ ኣያ ብምንታይ ትውድእ? والذين آمنوا أشد حبا لله ኢሉ ረቡና ዓዘ ወጀል። እዚኣ ومن الناس ትብል ደላ أي بعض الناس أي المشركين ማለት እዩ። ገለ ካብ ሙሽሪኪን ሲ من يتخذ من دون الله ንረቢ ገዲፎም ካሊእ ይሕዙ ማለት እዮም። أندادا جمع ند معناه الشبيه والنظير والمثيل፣ ምምስሳል ሓደ ምግባር ምስ ኣላህ ማለት እዩ። ኒድ ይገብሩ፣ የመሳስሉ፣ ሓደ ይገብሩ ምስ ረቢ ማለት እዩ። فاتخاذ الأنداد من دون الله ንረቢ ገዲፍካ ካሊእ ንረቢ ምምስሳል ወይ ምስ ረቢ ሓደ ምግባር፣ እዚ እዩ እቲ ኣንዳድ ዝበሃል ማለት እዩ። لأن المشركين سووا بالله وشبهوهم بالله፣ ማዕረ ገይሮሞም ምስ ረቢ ነቶም መክሉቂን ወይ ድማ ኣመሳሲሎሞም ምስ ረቢ ማለት እዩ። وأحبوهم محبة عبادة وتذلل፣ እቲ ናይ ብሓቂ እቲ ዝለዓለ ትፈትዎ ንኣላህ ስብሓን ወተዓላ እዩ። እንተ ደኣ ትፈትዎ ኮይንካ ድማ ንዕኡ ዘሊል ኢኻ ትኸውን። ንሱ ዝበለካ ኢኻ ትምእዘዝ። ላኪን እዚኣቶም እንታይ ገይሮም ማለት እዮም? ንመኽሉቂን ከምቲ መሓባ ናይ ረቢ ዝግባእ ከምኡ ገይሮም ፈትዮሞም፣ ንሶም ዝበልዎ ጥራሕ እዮም ዝኸዱ ማለት እዮም። በቲ ንሶም ዝመርሕዎም እዮም ዝኸዱ። ዩሕቡነሁም ከሑቢላህ። ኣልሑብ ዓመል ቀልቢ ጠብዓን፣ እቲ ምፍታው ምፍቃር ናይ ልቢ ናይ ውሽጢ እዩ ማለት እዩ። ልክዕ ረበል ዓለሚን ከዓ ናይ ውሽጢ ኩነታቶም ስለ ዝፈልጥ፣ እቲ ውሽጦም ስኒ እንታይ መሊኡ፣ ኣክንዲ መሓበቱላህ ዝመልእ፣ ኣክንዲ ናይ ረቢ ስብሓን ወተዓላ ዓዘማ ናይ መኽሉቅ መሊኡ እቲ ልቦም ማለት እዩ። ፈልሙሽሪኩን እተኸዙ በል ጥራሕ ንመኽሉቅ ንበሸር እውን ደይኮነ፣ ንሓጀር ወሸጀር ወልኣስናም፣ ንገረብ ከይተረፈ፣ ከምኡ ድማ ኣእማን በብዓይነቱ ድዩ ጸሪብካ ድዩ ኣስናም ድዩ ሹረካእ ገይሮሞም። ሰውሁም ቢላሂ ፊል መሓባ፣ ክፈትዎም ካሊእ ዓይነት እዩ፣ ንዖም ጥራሕ እዮም ያዕኒ ዝለዓለ ዝርእይዎም ማለት እዩ። ዩሕቡነሁም ከማ ዩሕቡነ ላህ፣ ከምቲ ንረቢ ክፍተው ዝግብኦ ንዖም ፈትዎም። ፈልሙራዱ ሁና መሓበቱል ዒባዳ፣ መሓባ ናይ ዒባዳ ኣሎ። እንተ ደኣ ሓደ ነገር ረብል ዓለሚን ኣዚዝዎ፣ ድኾነ መኽሉቕ ድማ ኣዚዝዎ፣ ብምንም ተኣምር ናይ መኽሉቕ ኣይትእዘዝን ኢኻ። እንተ ደኣ መሓባ ኣለካ ኮይኑ፣ ትሓልፈሉ፣ ያዕኒ ትእዛዛት ወላ እውን ተሞትካ ተኽብሮ ናይ ረቢ ስብሓንሁ ወተዓላ እዩ። ላኪን ረቡና ዓዘ ወጀል እንታይ ኢሉ? ወለዚነ ኣመኑ ኣሸዱ ሑበን ሊላህ ኢሉ። እቶም ብረቢ ዝኣመኑ ግን ካብቲ ንሳቶም ነቶም ንዘይረቢ ድፈትውዎ ዘለዉ፣ እቲ ናይ መሓባ ናይቶም ሙእሚኒን ንረቢ ዘለዎም ናይ ሙእሚኒን ይበልጽ ኢሉ ማለት እዩ። ፈልሙሽሪኩን ዩሕቡነ ላህ ወልሙእሚኑን ዩሕቡነ ላህ፣ ላኪን ኣልሙሽሪኪን ዩሕቡነ ላህ ወዩሕቡነ መዓሁ ገይረሁ። ንሕና እኮ ንፈቱ ኢና ንረቢ ይብሉ እዮም፣ ላኪን ምስ ረቢ ድማ ካሊእ ሓዊሶም ማለት እዩ። ኣመ ልሙእሚኑን፣ እዞም ሙእሚኒን ላኪን ኣለዚነ ወሐዱ ላህ ላ ዩሽሪኩነ መዓሁ ፊል መሓባ፣ ፈሊዛሊክ ሳረ ልሙእሚኑነ ኣሸዱ ሑበን። ኣብዚኣ ኣያ እዚኣ እውን ረቡና ዓዘ ወጀል መስኪሩሎም፣ እቶም ሙእሚኒን ኣሸዱ ሑበን ናይ ረቢ እዩ ዘለዎም። ካሊእ ክንዲ ረቢ ዝፈትውዎ የለን። እቲ ዝለዓለ መሓበቱላህ እዩ ዘለዎም ማለት እዩ። ሃዛ ሁወ ልመጥሉብ፣ እዚ እዩ ኸዓ እቲ ክኸውን ደሎ ማለት እዩ። በል ዩፍረዱ ላህ ጀለ ወዓላ ቢልመሓባ፣ ምስ ረቢ መዳርግቲ ጌርካ ትፈትዎ፣ ያዕኒ ናይ ሙሉእ ፍቕሪ፣ ናይ ሙሉእ መሓባ ትገብረሉ ክንዲ ናይ ረቢ ክህሉ የብሉን። እዚ ኸዓኒ ኣብቲ ረቢ ደኣዘዞን ኣብቲ ናይ ረቢ ደይኣዘዞን ኣብኡ ይፍለይ ማለት እዩ። እንተ ደኣ ትእዛዝ ናይ ረቢ መጺኡ፣ ንኹሉ ነፍስኻ ትፈትዎ፣ ቃሕታኻ ኩሉ ገዲፍካ ነቲ ናይ ረቢ ኢኻ ትፈቱ ማለት እዩ። ወለዚነ ኣመኑ ኣሸዱ ሑበን ሊላህ ኢሉ ረቡና ዓዘ ወጀል ነቶም ሙእሚኒን መስኪሩሎም ማለት እዩ። ብድሕሪኡ ሓዲስ ኣብ ሰሒሕ ሙስሊም ዝርከብ ኣነቢ ዓለይሂ ሰላቱ ወሰላም እንታይ ኢሎም? እታ ተፍሲር ናይ ላኢላሃ ኢለላህ፣ መን ቃለ ላኢላሃ ኢለላህ ኢሎም፣ ወከፈረ ቢማ ዩዕበዱ ሚን ዱኒላህ፣ ላኢላሃ ኢለላህ ዝበለ፣ ወከፈር ድኸሓደ ድማኒ ቢማ ዩዕበዱ ሚን ዱኒላህ፣ ሓሩማ ማሉሁ ወደሙሁ ወሒሳቡሁ ዓለላህ። እዚ ሕልው እዩ፣ ክብረቱ ይኹን ማሉ ይኹን። እቲ ዝተረፈ ድማኒ ሕሳቡ ኣብ ረቢ ኢሎም። በስ እንታይ ዝበለ ማለት እዩ? ላኢላሃ ኢለላህ ኢሉ የክፉር ቢማ ዩዕበዱ ሚን ዱኒላህ። እታ ኣብ ሱረት ኣልበቀራ ደላ ምስዚኣ ሓዲስ እዚኣ ናታ ተፍሲር ትኸውን ኣላ። እዛ ሓዲስ እዚኣ ትፍስር ኣላ ማለት እዩ። ፈመን የክፉር ቢጣጉት ወዩእሚን ቢላህ ፈቀድ ስተምሰከ ቢልዑርወት ልውስቃ። የክፉር ቢጣጉት። እዚኣ ድማ ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ቃለ ላኢላሃ ኢለላህ ወከፈረ ቢማ ዩዕበዱ ሚን ዱኒላህ። መን ቃለ ክብሉ ከለዉ፣ ጠብዓን፣ ኣኑጥቅ ቢከሊመት ላኢላሃ ኢለላህ፣ ላኢላሃ ኢለላህ ዝበለ ማለት እዩ። መን ቃለ ላኢላሃ ኢለላህ፣ እዛ ላኢላሃ ኢለላህ እውን ብኣፍካ ብመልሓስካ ተረጋግጻ ማለት እዩ። ተኻለይቲ ድማኒ ኣን የክፉር ቢማ ዩዕበዱ ሚን ዱኒላህ፣ ንረቢ ገዲፍካ ኩሉ ዒባዳ ዝግበር ብኡ ድማ ዝኸሓደ። ፈኢዛ ተሓቀቀ ሃዛን ሸይኣን፣ እዘን ክልተ እንተ ደኣ ተማሊአን፣ ሓሩማ ማሉሁ ወደሙ፣ ማንም ሰብ ክብረቱን ደሙን ክደፍሮ ኣይግባእን እዩ ማለት እዩ። ሊኣነሁ ሳራ ሙስሊመን ወልሙስሊሙ ዩሓረሙ ደሙሁ ወማሉሁ። ኣስላማይ ክብረቱ ማሉ ሕሉው እዩ ማለት እዩ። ስለዚ ኣብቲ ግዜ እቲ እውን ኣነቢ ዓለይሂ ሰላቱ ወሰላም እዛ ላኢላሃ ኢለላህ ዝበለ ሰብ ክብረቱን ደሙን ሕሉው እዩ ኢሎም እዕላን ይገብሩ ነይሮም። ከምኡ እዩ ኸዓ እቲ ክኸውን ደለዎ። ኣስላማይ ኩላ ግዜ ክብረቱን ማሉን ሕሉው እዩ። እቲ ዝተረፈኸ وحسابه على الله፣ ካሊእ ኣዕማል ናቱ ረቢ እዩ ዝቆጻጸሮ ማለት እዩ። فإن كان صادقا في قول هذه الكلمة፣ እንተ ደኣ ሓቂ ብሓቂ ካብ ልቡ ኢልዋ ኮይኑ፣ فإنه يكون مسلما حقا። ንሕና በታ ግዳማዊ፣ በታ لا إله إلا الله ብኣ ኢና ንኸይድ ማለት እዩ። እንተ ደኣ ብግዳሙ ብውሽጡን ከኣ ናይ ብሓቂ ኢልዋ ኮይኑ ድማኒ፣ ናይ ውሽጢ እምነት ኣለዎ ኮይኑ ድማኒ፣ يدخل الجنة። لأنه من قال لا إله إلا الله يبتغي بذلك وجه الله دخل الجنة ኢሎም እዮም ነቢ عليه الصلاة والسلام። وإن كان قالها ظاهرا፣ ብግዳሙ ዝበላ፣ ብውሽጡ ግን ደይበላ፣ ንውሽጣዊ እምነት ብሓቂ ዘይብሉ እንተ ደኣ ኮይኑ ግን፣ وذلك يحقن دمه ويحرم ماله፣ ወማሉ፣ ገንዘቡ፣ ክብረቱ ሕልው እዩ። ولكنه في الآخرة፣ ኣብ ኣኼራ ግን ብልቢ ዘይኣመኖ ብቓሉ ዝበላ ስለ ዝኾነ፣ إن المنافقين في الدرك الأسفل من النار። ናይ ኒፋቕ እዩ እዚ ማለት እዩ፣ ናይ ብሓቂ ኢማን ኣይኮነን። فمن قال لا إله إلا الله كففنا عنه وحقنا دمه። እንተ ደኣ لا إله إلا الله ኢሉ ሓደ ሰብ ክብረቱን ማሉን ሕልው እዩ። أما دخوله الجنة وكونه مؤمنا حقا فهذا عند الله። ሙእሚን ናይ ብሓቂ እዩ፣ በዓል ጀና እዩ ክትብሎ ግን ኣይትኽእልን ኢኻ። እዚ ናይ ረቢ እዩ ማለት እዩ። ላኪን لا إله إلا الله ዝበለ نرجو له الجنة፣ رب العالمين إن شاء الله من أهل الجنة ይገብሮ ጥራሕ ኢና እምበር ንብል። ንሕና ናይ ውሽጢ ነገር ንፈልጦ የብልናን። يعلم ما في القلوب علام الغيوب። እቲ ናይ ቀይቢ፣ ናይ ልቢ ዝፈልጥ ብጀካ ረቢ سبحانه وتعالى ካሊእ የለን። والله عز وجل يجازي عليها፣ ረቢ ድማኒ ብኣኣ በታ ናይ ልቡ ድማኒ ክጃዝዮ እዩ። وحسابه على الله። وإن ظهر፣ ላኪን እንተ ደኣ لا إله إلا الله ኢለ እየ ይብል፣ ተረኣኻዮ ድማኒ ንዘይረቢ ይልምን፣ ጠዋፍ ይገብር ኣብቲ ረቢ ዝኸልከሎ፣ ከምኡ እውን ክሓርድ ከሎ፣ ክመባጻዕ ከሎ፣ ናብ ዘይረቢ እንተ ደኣ ዝገብር ኮይኑ፣ እዚ نسأل الله السلامة والعافية፣ ንድሕሪት ካብ እስልምና ምምላስ ማለት እዩ። إذن فهذا الحديث عظيم جدا። እዚ ሓዲስ እዚ ዓብዪ ዓብዪ ዝኾነ ሓዲስ እዩ። ረሱል عليه الصلاة والسلام ዘረጋግጹልና ዘለዉ፣ هو حجة للموحدين على أصحاب الشبه والمشركين። እዚ ሑጃ እዩ ማለት እዩ። እዚ لا إله إلا الله ዝበለ ሰብ እንተ ደኣ ኮይኑ ማዕሱም እዩ። ንሕና ድማ نعامله معاملة المسلم፣ ከም መስላማይ ኢኻ፣ ያኒ ክብረቱ ሕልው እዩ። بل نشهد له لا إله إلا الله ዝበለ ኣስላማይ እዩ ትብሎ ማለት እዩ። ላኪን لا إله إلا الله እንዳበለ፣ نسأل الله السلامة والعافية፣ عبادة القبور፣ ናብ ቀብሪ ኸይዱ ነቲ ቀብሪ ዒባዳ ዝገብር፣ ወይ ኣውልያ እዮም ሳሊሒን እዮም እንዳበለ ኣብ ዘይረቢ ዝኸይድ ተኾይኑ፣ ወይ እውን ስሕር ዝገብር፣ ወይ ድማ ጥንቁልና ሻዕወዛ ዝገብር ተኾይኑ፣ እዚ ኩሉ እዚ ነታ لا إله إلا الله ዘፍርስ እዩ ማለት እዩ። ላኪን لا إله إلا الله ኢሉ ኣብታ ተውሒዱ ኣብ عبادة الله عز وجل ጥራሕ እንተ ደኣ ኣሎ ኮይኑ፣ ላኪን እዚ ናይ ብሓቂ እቲ ኣስላማይ ሙእሚን ዝበሃል ማለት እዩ። እዚኣ ድማ እታ كفر بالطاغوت ትበሃል። እንተ ደኣ ብሓቂ لا إله إلا الله ኢልዋ፣ ኩሉ ዒባዳ ንዘይረቢ ዝግበር ንኹሉ ክነጽጎ እዩ ዘለዎ፣ ኣብኡ ክውዕል የብሉን ማለት እዩ። فمن يكفر بالطاغوت ويؤمن بالله فقد استمسك بالعروة الوثقى። فلا بد من الكفر بالطاغوت። ናይ ግድን ይኾነካ ብጠዋቒት፣ በቶም ንረቢ ገዲፍካ ዒባዳ ዝግበረሎም ክትክሕድ እዩ ዘለካ ማለት እዩ። ولهذا ኣብዚ ሓዲስ እዚ እንታይ እዩ ሙኽተሰር ዝኾነ መንሃጅ ዝኾነ እዩ ዝሕብረና ደሎ። يبين معنى شهادة أن لا إله إلا الله ድበለ ሰብ ስኒ ليست مجرد اللفظ፣ ብመልሓስካ ጥራሕ ትብላ ኣይኮነን፣ ብተግባርካ እውን ዝግበር ኣሎ። ብተግባርካ እንታይ እዩ? ካብቲ عبادة غير الله ደሎ ስኒ ካብኡ ክትርሕቕ እዩ ደለካ። እንተ ደኣ ብቓልካ ትብላ ኣለኻ፣ መሊስካ ድማ ብተግባርካ እንተ ደኣ ተፍርሳ ኮይንካ ግን እዚ ሓደገኛ እዩ ማለት እዩ። እንታይ እቲ ሓደገኛነቱ ማለት እዩ? እታ ዝበልካያ ቃላዊ ንዓኣ ተፍርሳ ኢኻ ዘለኻ ማለት እዩ። እምበኣር لا إله إلا الله ዝበለ በቲ ዒባዳ ንዘይረቢ ዝግበር ንኹሉ ክኽሕድ እዩ ዘለዎ ማለት እዩ። ኣብዚ እቲ ማዕና ነታ ናይ لا إله إلا الله ዝገልጽ ኣብዚ ክንውድእ ኢና። ኣብ ድመጽእ ድማኒ ብኻሊእ ትሕዝቶ إن شاء الله ነዛ ናይ لا إله إلا الله ዝገልጽ ስጋብ ንራኸብ نستودعكم الله وصلى الله وسلم على نبينا محمد.